ጽባሕ ሕልሞም ንዝነብሩ ሰባት ብሩህ እዩ። ኣብ ገዛኹም ኮይንኩም ተማሂርኩም ብዙሕ ነገር ትርብሕሉ ሓደ ስልጠና ሒዘልኩም መፅእ ኣለኹ። መብዛሕትኹም ብዛዕባ እቲ ስልጠና ሰሚዕኹም ትኾኑ ኢኹም ወይ ድማ ወኪርኩም እውን ትኾኑ ኢኹም። ብዛዕባ እንታይ ከም ዘውግዕ ዘለኹ ገሚትኩም ዶ? ኢንስፓየር ትግራይ እንተደኣ ኢልኩም ልክዕ ኣለኹም። ንዘይፈለጥኩምዎ ድማ ኣብ ኢንስፓየር ትግራይ እነቦም ስልጠናታት ማይንድሴት፣ ላይፍ ስኪል፣ ኢንተርፕረነርሽ ኩሉ ግዜ ኣብ ምሃብ ንርከብ። ንዝበለፀ ሓበሬታ 0918 8253 73 ይደውሉታ። ኢንስፓየር ትግራይ ማእኸል ሰብራ እዩ።